سلام كما يتنيحهم كبران تخطاتلتنا ميديا لما عن تبلنا يم زينات عايزنا عارفنا لنا نخطاتلنا عند عدمنا نزي فيديو لايك غيركم كتجمرون شير سبسكرايب بمقرر ما بيتسبنا تكونوا نعدم قبل علي تقارو استمزز حدقنيا كاردي نغزي ون انت هونا مخينا لا ابسومن بتمسغن طرنا زمرة حاجة ودهنت إثيوبيا بسبب سلطان تግራይ ዕላማ ዝገበረስ ፍሓት ዘለዎ ወዲት ኣሊሞም ዝበሎም ሓደ በዓል ሃፍቲ ኣብ ኣዲስ ኣበባ ሓደ ሓለዋ ቪአይፒ ድማ ኣብ መቐለ ተታሒዞም ከም ዝተኣሰሩ ክግለጽ ከም ዝጸንሐ ዝዝከር ኮይኑ ኩነታቶም ተራእዩ ቤት ፍርዲ ብዋሕስ ምስ ፈትሖም በዓል ተመሊሱ ከም ዝዓፈኖም እዩ ክስማዕ ቀኒዩ እዚ ወዲት ምስራሕ ምስ ኣበየ ድማ መራሕቲ ትግራይ እንተተኻኢልና ንባዕሎም ክጠፋፍኡ እንተዘይኮይኑ ድማ ውሽጢ ህዝቢ ትግራይ ሕማቕ በሰላ ንምግዳፍ ኮነ ኢሉ መራሕቲ ትግራይ ንምቕንጻል ኣብ ምንቅስቓስ ዘለዎ ዘምስሉ ሓበሬታታት ናብ ምዝርጋሕ ተሰጋጊሩ ኣሎ። ኢትዮ ኒውስ ዝተባህለ ናይ ኢትዮጵያ ቻናል ልዕሊ 268,000 ሰብስክራይበር ዘለዎ ቻነል እዩ። እዚ ቻነል ምእንቲ ረብሓ ኣምሓራ ኣንጻር ኣብዪ ኣሕመድ ኣንጻር ትግራይ እውን ግዝኣታት ትግራይ ንምምንዛዕ ብዕቱብ ዝሰርሕ ትካል ኮይኑ ኣብ ሃገራዊ ኣገልግሎት ድሕነትን መረዳእታን ረኺበዮ ዝበሎ ኣብ ልዕሊ ፖለቲካ ትግራይ ቤንዚን ንምንስናስ ዝዓለመ ሓበሬታ እዩ ዘርጊሑ ዘሎ። እቲ ሓበሬታ ክልተ ጉጅለታት ሕወሓት ኣንጻር ሰራዊት ትግራይ ምስ ካቢነ ግምት ብምጥላፍ ፖለቲካ ክሳብ ናይ ምጥፋእ ሓደጋ ከም ዝበጽሕ ገይሩ ኣናኺሱ ቤንዚን ነስኒሱ ብሓዊ ኣቀጻጺሉ ተኣማኒ ንምምሳል ካብ ብሔራዊ መረዳእታ ረኺበዮ ኢሉ መርዚ ነዚሑ ዘሎ። እቲ ብኢትዮ ኒውስ ዩቲብ ቻናል ብዕለት 9 ጥሪ 2017 ዓ.ም ሰዓት 10 ኣቢሉ ዝለቐቆ ዜና እነ ደብረጽዮን ኣብ ልዕሊ ኣመራርሓ ግዝያዊ ምምሕዳር ትግራይ ኣብ በዓል ጥምቀት ቅንጸላ ንምክያድ ከም ዝሓሰቡን እቲ ዝግበር ቅንጸላ ድማ ብሓደ ሽሙት ሰርሖ ኣርሚ ከም ዝፍጸምን ጸብጺቡ ነይሩ። ናይ ዜና ዕላማ እቲ ሰራዊት ህዝባዊ ውግንንኡ ስለ ዝፍለጥ ኣብ ትግራይ ካብ ህዝባውነትን ምንጻልን ክፍፍልን ጥርጣረን ንምፍጣር ዝተፈሓሰ ሽርሒ ምዃኑ እዩ ዝግመት። ኣብዚ ብተወሳኺ ከምቲ ኣብ በዓል መስቀል ወታደራት ኤርትራ ተወሰኽቲ ቦታታት ይቆጻጸሩ ኣለዉ ዝብል ብሚድያታት ኣዲስ ኣበባ ዝተነዝሐን ህዝቢ ከረብሽ ዝተገበረን ተመሳሳሊ ኣብ ማይጨው ዝኽበር በዓል ጥምቀት ሰላማዊ መንገዲ ከይሓልፍን ዝዓለመ ምዃኑ እዩ ዝግለጽ ዘሎ። ተመስገን ጥሩነህ ዝምራሕ ሃገራዊ ኣገልግሎት ድሕነትን መረዳእታን ምስ ኢትዮ ኒውስ እንተስ ኮነ ኢሎም እንተስ ሓደ ነቲ ካሊእ ንምጥቕቓዕ ከፊቶምዎ ዘለዉ ሽርሒ ወረርቲ ሓይልታት ኣምሓራ ኣብ ኣላማጣን ሕሞራን ብልሙጽ ባንዴራ ዝተለኸየ ድሙቕ በዓል ጥምቀት ንምኽባር ይሸባሸቡ ኣብ ዘለውሉ ወቕቲ እዩ። ስምምዕ ፕሪቶርያ ዝፈረመ ሕወሓት ኮነ ነዚ ክፍጸም ዝቖመ ግዝያዊ ምምሕዳር ትግራይ ክሰርሕዎ ዝግባእ ብዘይምስርሖም እቲ ከባቢ ሕጋውነት ተላቢሱ ብወረርቲ ሓይልታት ተወሪሩ ክተርፍ ኣብ ዝግበር ዘሎ ጻዕሪ ብጌታቸው ዝምራሕ ኮነ ብደብረጽዮን ዝምራሕ ሕወሓት ብዛዕባ እዝን ወዲ ኸምዝን ኣመልኪቶም መግለፂ ዋላ ሓንቲ መዓልቲ ከም ዘይፈልጡ ዝዝከር እዩ። ነዚ ዝበለጸ ንምጥቃም ውዲታት ዝዓልም ዘሎ ብልጽግና ብወገኑ ናይ ቅንጸላ ትልሚ መደባት ከም ዘሎ እዩ ብተደጋጋሚ ዝገልጽ ዘሎ። ቅድሚ ሳልስቲ ኣይተ ጌታቸው ረዳን ጀነራል ጻድቃንን ኣይተ ኣሰፋ ኣብርሃን ዕላማ ዝገበረ ስፍሕ ዝበለ ውዲት ከም ዝተተለመ ዘመልክቱ ሓበሬታታት ወፂኦም እኳ እንተነበሩ እቶም ዕላማ ዝተገብሩ ዝተባሃሉ ሰበስልጣን ግና ብዛዕባ እዚ ዝምልከት ንህዝቢ ዝሃብዎ መብርሂ ኣይነበረን። ብኻሊእ ሓበሬታ ሕወሓት ጸገም ተጋሩ ክፍታሕ ቅርብ ከም ዝኾነ ኣፍሊጡ ቅድሚ ሰሙናት ናይ እምቢታ ወፍሪ ኣብ ዝጽውዕ መግለጺኡ ካብቲ ኣብ ግዝያዊ ምምሕዳር ዘሎ ኣካሉ ዝነበረ ሓይሊ ወጻኢ ምስ ብልጽግና ሻዕብያን ኣምሓራን ካልኦት እውን ክላዘብ ቅርብ ከም ዝኾነ ገሊጹ ዝነበረ ሕወሓት ሕዚ ኣብ ዘውፅኦ መግለጺ ሕወሓት ትማሊ ሎሚ ይኹን ጽባሕ ጸገማት ተጋሩ ክፍትሑ ዝኽእሉን ዝግብኦምን እዮም ኢሉ ከም ዝኣምን ይምልከተኒ ንዝብል ኩሉ ክገልጽ ይፈቱ። ስለ ዝኾነ ድማ ኣብዚ መዳይ ምስ ኩሎም ደቂ ትግራይን ፈተውትት ህዝቢ ትግራይን ሓቢሩ ንምስራሕ ዘለዎ ቅርብነት ሕዚ እውን ደጊሙ ክረጋገጽ ይደሊ ኢሉ ኣሎ። ቀንዲ ፍረ ሓሳብ ናይቲ በዓል 3 ገጽ መግለጺ ብደብረጽዮን ዝምራሕ ሕወሓት ኣብ ልዕሊ 3 ኣካላት ዝጠመተ እዩ። እቶም 3 ኣካላት ድማ ግዝያዊ ምምሕዳር ኣዘዝቲ ሰራዊትን ቦርድ መረጻ ኢትዮጵያን እዮም። ጉባኤ ግበር ንዝብል መምርሒ ሃገራዊ ቦርድ መረጻ ሎሚ ይኹን ጽባሕ ከም ዘይቐበሎ ሕወሓት ኣብ ትግራይ ክጣሽ ኣብ ዝሕሰበሉ ዘሎ ካውንስል ኣካል ክኸውን ከም ዘይደሊ ሰራዊት ትግራይ ስርሑ ከይሰርሕ ከበድቲ ጸቕጥታት ይፍጸመሉን መሳርሒ ውልቀ ሰባትን ምልክን ንከይኸውን ይትሰዓር ከም ዘሎን ፖለቲከኛታት ብጅምላ ብምጽላም ኣዝዩ ሓደገኛ ናይ ምልኪ ኣገዛዝኣ ንምፍጣር ዝግበር ጻዕሪ ደው ንምባል ቃልሱ ከም ዝቕጽለሉ ግዝያዊ ምምሕዳር ትግራይ ካብ ጥልመትን ብልሽውናን ነጻ ብዝኾነ ኣመራርሓ ዳግም ምትዕርራይ ንክግበረሉ ዝተጀመረ ቃልሲ እምቢታ ኣጠናኺሩ ከም ዝቕጽለሉ ንተግባር እቲ ጠላም ጉጅለ ዝበልዎ ኣካል ብመሰረቱ ዝልውጥ ቃልሲ ንምክያድ ብሕራነ ከም ዝተለዓለ ነቲ ኣብ መከራ ብዘሎ ተመዛባላይ ዝጀመረ ቃልሲ ወፍሪ ኣክል እውን ከም ዝብለጸሉን
ከምኡ ዝኣምሰለ ቃልሲ ዘሕይሉ ኣንፈታት ብምንጻር ውፍረ ዘፍሪ መርሒነት ንምሃብን ንምቕጻልን ቆሪጹ ከም ዝተለዓለ እዩ ኣፍሊጡ ዘሎ። ጸገም ተጋሩ ብተጋሩ ክፍታሕ ቁርብ ከም ዝኾነ ዝገልጽ እዚ መግለጺ በየናይ መንገዲ ክፍታሕ ከም ዝደሊ ግን ኣብቲ ዝርዝር ትሕዝቶ ኣይገልጽን። እቲ ውድብ ኩሎም መፍትሒ ጸገማት ትግራይ ኣብ ኢዱ ከም ዘለዉ ብዘምስል መልክዑ ውድብ ህወሓት ኩሉ ግዜ ተማሃራይ ውድብ እዩ። ኣብ ኣድላይነት ለውጥን ንትግራይ ዘድሕኑ ስትራቴጂታትን ናይ ሓሳብ ንፅረት ዘለዎ እዩ ብምባል መፍትሒታት ጸገማት ትግራይ ኣብ ኢዶም ጥራሕ ከም ዝኾነ እዚ ስልጣን ምስ ሓዙ ኩሎም ጸገማት ብሓንቲ ለይቲ ክፈትሕ ዝኽእል ተኣምራዊ ስትራቴጂታት ከም ዘለዎ ይገልጽ። ነዚ ኣብ ግምት ብምእንታው ድማ ኩሎም ብሄራውያን ውድባት ውዳበታትን ተቓለስቲ ውልቀ ሰባትን ኣብ ትሕቲኡ ተጠርኒፎም ክቃለሱ እዩ ዝጽውዕ። ቦርድ መረፃ ኢትዮጵያ ዘቕረቦ ጉዳይ ህወሓት ከም ብሓድሽ ብምዝጋብ ዝምልከት ኣብ ወርሒ ነሓሰ ብህወሓት ተነፀገ እዩ ብምባል ፍትሓዊ ብዝኾነን ሕግን ብመሰረት ውዕል ፕሪቶርያ ዝመጽእ ውሳነ እንተዘይኮይኑ ካብ ዝወፃኢ በየና ውሳነታትን ትእዛዛትን ግን ሎሚ ይኹን ጽባሕ ከም ዘይቕበል እዩ ዝሕብር። ጸገም ተጋሩ ብተጋሩ ክፍታሕ ዝብል ሓሳብ ብዘለዎ ናይ ሕዚ መግለጺ ጥቕልል ኢሉ እንትርአ ሎሚ እውን ብደብረጽዮን ዝምራሕ ህወሓት መስመሩ ኣጽኒዑ ምስ ኩሎም ኣንጻሩ ዘለዉ ሓይልታት ክገጥም ከም ዝኾነ እዩ ዝገልጽ። እቲ መግለጺ ንወፍሪ ኣክል ዝምልከት ንምብላጥ ዝኸዶ ርሕቐት ግን ኣንቂፍዎ ኣሎ። ኣብ ህዝብና ተጀሚሩ ዘሎ ኣብ መሰረታዊ ረብሓታት ትግራይን ተበታቲኑ ዘሎ ህዝባን መሰረት ዝገበረ ወፍሪ ኣክል ትኽክልን እቲ ዝነኣሰ ዝክግበር ዝግብኦ እንትኸውን ነዚ ዝሓይሉ መፍትሒታትን ኣንፈታትን ብምእላይ እቲ ቃልሲ ፍረ ከፍሪ ዝኽእል መሪሕነት ንምሃብን ተግባራዊ ንጥፈታት ንምክያድ ቆሪጹ ከም ዝተለዓለ ህወሓት የረጋግጽ ዝብል ኮይኑ ይኣክል ኣካል ወፍሪ እምቢታ ምዃኑ ኣነ እየ ዝመርሖ ዘለኹ ኣጠናኺረ ክመርሖ እየ ምባሉ ነቐፌታ ኣስዒቡሉ ኣሎ። እዚ ኣገላልጻ ሓላፍነት ብዝጎደሎ መንገዲ ነቲ ኣብ ሰሙን ዝተጀመረ ህዝባዊ ምንቅስቓስ ይኣክል ዝጎድእ መግለጺ እዩ። እዚ ህዝቢ ኣብ ሓደ ረቢቡ ጸቕጢ ንከይፈጥር ጽልዋ ዝሕድር መግለጺ እዩ ዝበሉ ነቐፍቱ ቃንዛ ህዝቢ ዘሕዊ ህዝቢ ናብ መረበቱ ንምምላስ ፍጹም ሰላማዊ ንዝኾነ ቃልሲ ከም ህዝቡ ከም ውድብ ዝከኣሎ ከም ዝገብር ክንደይ ፈቃደኛ ዝኸውን መሪሕነት ተራ እውን ክጻወት እየ ብምባል እዚ ፍጹም ንህዝቢ ካብ ምሕላይ ዝብገስ ኣይኮነን የግዳስ ነቲ ህዝቢ ካብ ዘለካ ንዕቐት ወይ ድማ ነቲ ናይ ህዝቢ ስቃይን መከራን ዕሞት ምላሽ መሃብ እዩ። ካብዚ ሓሊፉ ድማ ነዚ ተበሊጽካ ፖለቲካዊ ሽመታት ንምእላሽ ተባሂሉ ኣብቲ መግለጺ ዝተኻተተ ሓሳብ እዩ ክብሉ ነቒፎምዎ ኣለዉ። ሲቪል ማሕበረሰብ ትግራይ ንወፍሪ ኣክል ብዝምልከት ኣብቲ መግለጺ ንዝተኻተተ ሓሳብ ብትሪ ክኾንኖ እውን ተሓቲቱ ኣሎ። ካልእ ሓበሬታት ተሰጋጊርና ሲቪክ ማሕበራት ህዝቢ ኣከለ ጉዛይ ኣብ ዲያስፖራ መልእኽቲ ድጋፍ ሰላማዊ ሰልፊ ኣክል ኣብ ትግራይ ኣመሓላሊፎም ኣለዉ። ህዝቢ ኣከለ ጉዛይ ምስ ህዝቢ ትግራይ ንዘለዎ ታሪኻዊ ናይ መንነት ስልጣንን ሕውየትን ሓድነትን መሰረት ብምግባር ኣብ እዋን መከራ ይኹን ረሃባ ብዘይምብታኽ ኩሉ ግዜ ኣብ ጎኒ እቲ ናይ ቀረባ ሓውን ጎረቤትን ዝኾነ ህዝቢ ደው ክብል ጸኒሑ እዩ ዝበለ እቲ ናይ ድጋፍ መግለጺ ኣብ 2020 ኣቆጻጽራ ፈረንጂ ኣብ እዋን ምህርትን እቶትን ናይቲ ዓመት ካብ ዝተኣረየ መጠነ ሰፊሕ ወረራት ኣንበጣ ጀሚሩ ክሳብ እቲ ህዝብን ንብረትን ተፈጥራዊ ጸጋታትን ንብረታት ዝፈረደ ኣስካሕካሕ ኩናት ትግራይ ዘረኣዮ ሰብኣዊ ሞራላዊ ገንዘባውን ዲፕሎማስያውን ድጋፍ ካብ ወለዶ ናብ ወለዶ ዝሰጋግር ኣዝዩ ዓብይን ታሪኻውን ፍጻሜ ምዃኑ ኣዘኻኺሩ ኣሎ። ኣስዒቡ ድማ ዋላ እኳ እቲ ኣብ ማእከል ርስን ሃገሩን ዝነብር ዘሎ ጭዋ ህዝቢ ኣከለ ጉዛይ ብሰርቲ ጸጋታት ሃገር ብዓመፅን ምትላልን ሙሉእ ብምሉእ ተቆጻጺሩ ህዝቢ ዘጽንት ርስቲ እውን ዘባድም ዘሎ ኣምባገነናዊ ስርዓት ሕልኑ ዝፈቐደሉ ድጋፍ ክገብር እንተዘይከኣለ እቲ ብመንእሰይ ወለዶ ዝተዓብለለ ህይወቱ ካብቲ ጨቋን ስርዓት ንምድሓን ንኽትኣምኖ ዘጽግም መስገደላት ባሕርን ምድረ በዳን ሰጊሩ ኣብ መላእ ዓለም ተበታቲኑ ዝነብር ዘሎ ህዝብና ግን ሎሚ እውን ከም ኩሉ ግዜ ኣብ ጎኒ እቲ ናብ መረበቱ ንከይምለስ ብናይ ጸላእቲ ሽርሕታት ተዓጊቱ ንሕሰምን መከራን ንሞትን ስደትን ተቓሊዑ ዘሎ ህዝቢ ትግራይ ደው ኢሉ ከም ዘሎ የረጋግጽ ዝብል ድጋፍ እውን ሂቡ ኣሎ። ሲቪክ ማሕበራት ኣከለ ጉዛይ ኣብ ዲያስፖራ ሎሚ እውን ኣብ ጎኒ እቲ ብዘይ ምኽንያታዊ ኩናትን ሽርሕን ካብ መረበቱ ተመዛቢሉ ንቁሪ ማይ ንፋስን ፀሓይን ንሞትን ስቃይን ጽንተትን ከምኡ እውን ንስደት ሓሳርን መከራን ተፈሪዱ ዘሎ ንጹህ ህዝቢ ትግራይ ደው ንበል ሰብኣውን ግዛእታውን ሓድነት ህዝቢ ትግራይ ምሽርሻር ከብቅዕ ድማ ብትሪ ንጽውዕ። ትግራይን ትግራዋይን በታቲንካ ታሪክ መንነት ርስትን ተጋሩ ጎዛዚኻ ህዝቢ ትግራይ ኢትዮጵያ ኣብ ትበሃል ዓዲ ሓቁን ክተርፍ ዝካየድ ዘሎ መስርሕ ብህፁፅ ደው ይበል ንብል መላእ ህዝቢ ትግራይ ብዘይ ኣፈላላይ ኣብ ዓዱን መረበቱን ክነብር ዘድሊ ኩነታት ብዘይ ቅድመ ኩነት ከመቻችውሉ እውን
ብህፁፅ ንጽውዕ ይኣክል ኢሉ ኣሎ። ምዕራብ ትግራይ ሞተር ትግራይ ዝብል ደገፍ እውን ኣስሚዑ ኣሎ። ብዶናልድ ትራምፕ ስልጣን ተዋሂብዎ ዘሎ ኣምባሳደር ቲቦር ናጊ ህዝቢ ኤርትራ ኣብ ሓንቲ ዓባይ ቤት ማእሰርቲ እዩ ዝነብር ዘሎ ክብል ተዛሪቡ። እዚ ሓድሽ በዓል ስልጣን ኣብ ኤርትራ ዘሎ ስርዓት ከም ኣሳድ ክዕሎ ከም ዘለዎ ክገልጽ ከም ዝጸንሐ ዝዝከር ኮይኑ እቲ ስርዓት ነቶም ኣብ ኤርትራ ዘለዉ ጥራሕ ዘይኮነስ ነቶም ኣብ ዲያስፖራ ዘለዉ ኤርትራውያን እውን በቶም ኣብ ዓዶም ዘለዉ ወገናት ምኽንያት ኣፎም ክዕበስ ከም ዝኸኣለ እዩ ገሊጹ። ብዶናልድ ትራምፕ ስልጣን ተዋሂብዎ ዘሎ ኣምባሳደር ቲቦር ናጊ ነቲ ኣብ ሓንቲ ዓባይ ቤት ማእሰርቲ እዩ ዝነብር ዘሎ ክብል ዝገልጾ ዘሎ ህዝቢ ናጻ ከውፅኦ ዶ ይኸውን ዝብል ሕቶ ብሰፊሑ እናተለዓለሉ እዩ። ኣብ መወዳእታ ኣማኻሪ ኢታማጆር ሹም ኢትዮጵያ ዝኾነ ሌተናል ጀነራል ኣለሽት ደግፌ ሰራዊት ኢትዮጵያ ክእከብ ከም ዝኾነ ሓቢሩ። ሕዚ ዘሎ ትግራይ ዘይብሉ ሰራዊት እቲ ሓቀኛ ኢትዮጵያ ሰራዊት ምዃኑ እዩ ዝሕብር። ብምዃኑ እቲ ናይ ኣለምሸት ደግፌ እቲ ሕዚ ዝህነፅ ዘሎ ሰራዊት ኢትዮጵያ መልክዕ ዘለዎ ሰራዊት እዩ ዝብል ወግዑ መበገሲ ትግራይ ናይ ኢትዮጵያ ኣካል ከም ዘይኮነት መሰረት ገይሩ ምዃኑ እዩ ብዘየማትእ መንገዲ ዝገልጽ። ካሊእ ሰራዊት ኢትዮጵያ ካብ ኣምሓራ ክልል ወጻኢ ንኻሊእ ተልእኾ ንምድላው ናብ ካምፕ ክኣቱ ምዃኑ እዩ ኣረጋጊጹ ዘሎ። እዚ እቲ ወሳኒ ነጥቢ ኮይኑ እቲ ጀነራል ነቲ ኣብ ሓራ ዘሎ ግጭት ካብ ናይ ፖሊስን ምልሻን ዓቕሚ ንላዕሊ ስለ ዘይኮነን እቲ ዘሎ ሓይሊ ናብ ተራ ናይ ሽፍትነት ቁመና ስለ ዝወረደን ሰራዊት ምክልኻል ሃገር ድማ ሽፍታ ናይ ምህዳን ሓላፍነት እንተይኮነስ ካብኡ ሓፍ ዝበለ ተልእኾ ናይ ምፍጻም ሓላፍነት ስለ ዝኾነ እቲ ከባቢ ንፖሊስን ምልሻን ኣረኪቡ ናብ ካምፕ ከም ዝምለስ እዩ ሓቢሩ። ኣብዚ ጉዳይ ኣመልኪቱ ሓሳቡ ዘካፈለ ደጀና ካዛ ዝብል ብርዒ ዝጥቀም ጸሓፋይ እቲ ሰራዊት ንኻሊእ ተልእኾ ንምድላው ናብ ካምፕ ክምለስ እዩ ዝብል ጉዳይ ይሰመረሉ ናበየናይ ተልእኾ ዝብል ሕቶ እውን ክምለስ ከም ዘለዎ እዩ ዝኸውን። እቶም ክኾኑ ዝኽእሉ ብትኽክል እውን ዝኾኑ ተልእኾታት ዝፍለጡ እዮም። እቲ ቀንዲ ትኹረት ናይ ሕዚ ናይ ምምሕዳር ኣብዪ ኣሕመድ ንህፁፅ ጉዳይ ወደብን ባሕርን በርን እዩ። እቲ ስርዓት ካብ ሶማልያ በሪ ባሕሪ ብቐሊሉ ንምርካብ ከም ዘይከኣልን ዲፕሎማስያዊ ኪሳራ ከም ዝህልዎን ዝገምገመ ይመስል። ስለዚ ምስ ሶማልያ ስምምዕ ክፍጽም ተገዲዱ ኣሎ። ነዚ ስምምዕነት ስዒቡ ካብ ሶማልያ ገጽ ክፍነወሉ ዝኽእል ዝነበረ ሓደጋ ብወሳናይ መልክዑ ግጥእ ከም ዘበለ ድማ ሕቶ የብሉን ዝብል ርእይቱ ኣካፊሉ ኣሎ። ጀነራል ኣለምሸት ደግፌ እቲ ምስ ሶማልያ ኣብ ኣንካራ ዝተፈጸመ ስምምዕነት ኣብ ልዕሊ ታሪኻውያን ጸላእትና ክብል ዝገለጸን ሃገራት ኤርትራን ግብፅን ምድንጋር ይፈጢሩሎም ዝብል ኮይኑ ግብፂ ሶማልያ ተጠቒማ ኣብ ልዕሊ ኢትዮጵያ ናይ ሳልሳይ ወገን ውክልናዊ ኩናት ንምእዋጅ እዩ ነይሩ መደባ ዝብል ሓሳብ ብምቕራብ እቲ ጀነራል እቲ ብመንጎኝነት ቱርኪ ዝተኸተመ ስምምዕነት ብወገን ኢትዮጵያ ዋና መበገሲኡ እዚ ምዃኑ ግልጽ ዝገበረ እዩ ዝመስል። ቃለ ምሕተት ጀነራል ኣለምሸት ደግፌ መንግስቲ ብልጽግና ብግዴታ ኾነ ብውዴታ ባሕሪ በሪ የድልየና እዩ ዝብል ጠንካራ መርገፂ ወሲዱ ይንቀሳቐስ ከም ዘሎ ገሊጹ ኣሎ። እንተተኻኢሉ ብሰላም ክንረክብ ኢና ዝብል ኮይኑ ሰላም እንተዘይኻኢሉ ድማ ብኸመይ ክርከብ ከም ዝድለ እዩ ኣረጋጊጹ ዘሎ። ጀነራል ኣለምሸት ስሓት ሓደ ነገር ኣሎ ዝብል ኣብዚ ጉዳይ ርእይትኡ ዝሃበ ጸሓፊ ወደብ ምናልባት ብዓለም ለኸ ሕግታት ኮነ ብኽልቲኣዊ ስምምዕነታዊ ክርከብ ይኽእል ይኸውን። በሪ ባሕሪ ግን ብኸመይ መንገዲ ብሰላማዊ መንገዲ ክርከብ ይኽእል እንድዒ እዚ ጠፊእዎ ኣይኮነን። ሃፀይ ሃይለ ስላሴ ንኤርትራ ብከመይ መንገዲ ኣካል ኢትዮጵያ ከም ዝገበርዋ እውን ከም ኣብነት ሸው ኣቢሉ ነይሩ። ሕዚ እውን ተመሳሳሊ ነገር ክጥቀሙ ከም ዝኽእሉ ዝመስል ተኽእሎ እዩ ኣመላኺቱ ኢሉ ኣሎ። ዝኾነ ኮይኑ ባሕሪ በሪ ንምርካብ ዝሃቀነ ምምሕዳር ኣብዪ ሰራዊቱ ናብ ካምፕ መሊሱ ንሓድሽ ተልእኾ እንደገና ምውዳብ ኣድላይ ከም ዝኾነ ኣብርሁ ኣሎ። ሰራዊት ናይ ውሽጢ ዓዲ ደባይ ተዋጋእቲ ንምምካት ዝህልዋ ኣወዳድባን ካሊእ ናይ ደገ ተመጣጣኒ ዓቕሚ ናብ ዘለዋ ሓይሊ ልኡኽ ንምፍጻም ዝገብርዎ ክህልዎ ዝግባእ ቅርጽን ፍጹም ዝተፈላለየ እዩ። ነዚ ድማ ይመስል ኣለምሸት ደግፌ ሰራዊትና ንኻሊእ ተልእኾ ንምፍጻም ንክዳሎ ናብ ካምፕ ክኣቱ እዩ ዝብል ዘሎ። እቲ ተልእኾ ኣንጻር መን ክኸውን ከም ዝኽእል ዘጠራጥር ኣይመስለንን ዝብል ደጀኖም ኣስዒቡ ድማ በሪ ባሕሪ ንምርካብ ክብል ኣብ ልዕሊ ኤርትራ ወራር ክፍጽም ዝኽእለሉ ዕድል ሰፊሕ እዩ። ኮይኑ ግና እቲ ተልእኾ ኣብ ኤርትራ ጥራሕ ዘነጻጽር ኣይክኸውንን ነቲ ምድላው ንዓናን ተጋሩ እውን ኣብ ግምት ዘእተወ ከም ዝኸውን ዘጠራጥር ኣይኮነን። ምክንያቱ ሰራዊትና ኣሰላልፉ እንታይ ክኸውን ከም ዝኽእል ስለ ዘይፍለጥን መራሕትና ብዘባኸንዎ ዘለዉ ሓደገኛ ብሄራዊ ምስጢርን ተታሒዙ ኣሰላልፋ ሰራዊት ትግራይ ኣብ ጎኒ ኤርትራ ክኸውን ይኽእል እዩ ዝብል ገምጋም ኣለዎ። ስለዚ እቲ ምድላው ኣባና እውን ዘነጻጸረ ምዃኑ ክዝንጋዕ የብሉን ክብል ኣጠንቂቑ ኣሎ። ኣብ ኣምሓራ ዘሎ ሓይሊ ምቁፅጻሩ ስለ ዝተጸገመ ካሊእ ምኽንያት ክኸውን ከም ዝኽእል ዝገለጸ እቲ ጸሓፊ ናይ ኣምሓራ ሓይሊ ኣብ ሙሉእ ኣምሓራ ዝተዘርግሐ ንምቁፅጻር ዝኽእል ዓቕሚ ምክልኻል ኢትዮጵያ እኳ እንተዝህልዎ እውን ኣዝዩ ኣጸጋሚ እዩ ኮይኑዎ ዘሎ።
እቲ ክልል ንፖሊስን ምልሻን ገዲፉ ነንባዕሎም ክተሓናኸቱ ብምግባር ክዳኸሙን ህዝቢ እውን ከማርር ድሕሪ ምግባር መድሕን መሲሉ ኣድላይ ኣብ ዝኾነሉ እዋን ተመሊሱ ንምእታውን እቲ ዕጡቕ ሓይሊ ካብ ህዝቢ ንምንጻልን ዝተኸተለ ስልቲ እውን ክኸውን ይኽእል እዩ ይብል ካሊእ ግምት እውን ኣንጸባሪቑ ኣሎ። ብቐንዱ ግና ባሕሪ በርን ወደብን ክህልወና ናይ ግድን እዩ ዝብል ክቱር ባህጊ ኣብዪ ኣሕመድ እዚኣ እታ ኣብ ኢዱ ዘላ ብሕታዊት ብህዝቢ ኢትዮጵያ ቅቡልነት ክረኽበላ ይኽእል እየ ኢሉ ዝሓስበላ ኣጀንዳ እያ። እዚኣ ንምዕዋድ ድማ ዝኽፈል ኩሉ ክኸፍል እዩ ዝዳሎ ዘሎ። እዚ ናይ ኣለምሸት ደግፌ ቃለ መሕተት ድማ ብንጹር ዝነግረና ንሱ እዩ። እዚ ንዓና ፈጺሙ ዘብርስን ዝዕንን ጉዳይ ምዃኑ ዘሳሕት ኣይኮነን። ብሕዚኡ ንምከረሉ ንዳለወሉ ኢሉ ኣሎ። ክቡራት ተኸታተልቲ ሎማዓንቲ ዝበልናዮም ዜናታትና ነዚኦም መስሉ ነይሮም። ላይክ፣ ሼር፣ ሰብስክራይብ ብምግባር ቤተሰብ ንኽትኮኑ ንዕድም። ብኻልእ ዜናታት ክሳዕ ንራኸብ ድማ ሰናይ ጻንሒት።